አብርሆት ሚዲያ በስመ አብ ወወልድ ወመንፈስ ቅዱስ አሐዱ አምላክ ሰላም ኩልኩም ሚዲያና ተከታተሉ ኣብ ዓለም ዘለኹም ማሕበረሰብ ሰላምን ጸጋን ናጎይታናን አምላኽና መድኃኒትና ኢየሱስ ክርስቶስ ምስኩላትና ይኹን አሜን። ሎም ዓንቲ ንመሃሮ ብዛዕባ ኣብ ጾም ክግበር ዝግብኦ ስርዓት እዩሞ ብዙሕ ሰብ ህዝብና ኣብ ጾም ጊዜ ናይ ስጋ ርክብ ወይ ድማ ናይ ሰብኣይ ሰበይቲ ጾታ ርክብ ይፍቀድ ይፍቀድን ዝብል ሕቶታት ይለዓል እዩ። ትክክል እዩ። ብዙሓት እውን ርእይቶ ልንሃቡ ሓዳር ክፈርስ እዩ ብዙሕ መዓልቲ 40 መዓልቲ 50 መዓልቲ ዝኣክል እንድሕር ተፈልዮምስ ናቲ ሓደ ድልየት ክኾን ይኽእል እዩ። ሓደ ግን ናይ ስጋ ድልየት ክህልዎ ይኽእል እዩ እሞ ናይ ሓዳር መንቅዕ ዶ ይኾን እዩ ሓዳር መፈላለዪ ዶ ይኾን እዩ። ስለዚ ንምንታይ ዝብል ናብ ዓሎም ሰባት ርእይቶ ይህቡ እዮም። ግን ናይ እግዚአብሔር ፍቃድ ግን ከምኡ ከም ዘይኮነ ክንርዳእ ይግባእ። ስለዚ መሰረትና ሐዋርያ ቅዱስ ጳውሎስ ብርሃነ ዓለም ኣቦና ናይ ቆሮንቶስ ሰባት ኣብ ቀዳማይ መልእኽቱ ምዕራፍ 7 ቁጽሪ 1 ዝርከብ ቃል ከምዚ ይብል ሰብኣይ ሰበይቲ ኣብ ምድቃስ እውን ኣይፈላለዩ ብሓደ ክኾን ኣለዎም ሰይጣን ከይፍትነኩም ይብል። ሰብኣይ ሰበይቲ ክፈላለዩ ይግባእ ምድቃሶም ሓደ ክኾን ኣለዎ ሰይጣን ከይፍትኖም። ንምንታይ ሰይጣን ዝፍትኖም? በይኑ ተደቂሱ በይናን ተደቂሳ ድልየት ተመጽእዎ ናይ ስጋ ድልየት እንድሕር መጽእዎ ሞት ሰብኣይ ኣብ ጎኑ እንድሕር ሌላ ካልእቲ ሰበይቲ ብኣእምርኡ ክሓስብ ይኽእል እዩ። ስለዚ ናብ ዝሙት ክኸድ ይኽእል እዩ። ኣብ ጎኑ ተልያ ግን ድልየቱ ክፍጽም ይኽእል እዩ። እታ ሰበይቲ እውን ከምኡ እንድሕር ኣብ ጎና ዘየለ ካልእ ሰብኣይ ክትምነ ትኽእል እያ ኣብታ ዝደልየታ እንድሕር ዘይረኸበት ማለት እዩ። ስለዚ ስለዝኾነ ሓደ ኣካል እዮም እውን ልብል ምክንያት እውን ስለ ዘለዎም ሓንቲ ምድቃሶም ክኾን ኣለዎም ዝብል ይብል። ድሓር ግን እዚ ሰይጣን ከይፍትነኩም ምፍልላይ ከይመጽእኩም ምእንታን ብሓደ ደቅሱ እንትብል ኣብ ጸሎት ጊዜ ግን ተፈቃቂድኩም ተፈላለዩ ይብል ልልወይኖም ክድቅሱ ኣብኡ ደሞ ሰይጣን ከይፍትኖም ይብል መሊሱ። ኣብኡ ለሰይጣን ከይፍትን ክጾም እየ ክንጽሊ ኢና ኢሎም ኣብ ለተዳለውሉ ብሓደ እንድሕር ደቂሶም ኣእምሮኦም መጥፊኡ ኣረሲዑ ናይ ስጋ ድልየቶም ክፍጽሙ ይኽእሉ እዮም። ሰይጣን መሻገኑ ብዙሕ ስለ ዝኾነ ንዓቶም ደሞ መይሱ ኸጻሙ ዶም ካብ ቤተ ክርስቲያን ክንከዲና ቅዱስ ስጉእ ክቡር ዶም ሎም ዓንት ክንቅበሊና ኢሎም ብሓደ እንድሕር ደቂሶም ናጋ ዶ ክንገብሮ ጽባሕ ዶ ክንሰርሖ ልብል ሓሳብ ምጽኡ በቃ ታ ድልየቶም ክፍጽሞም ክዕንቅፎም ይኽእል እዩ። ካብቲ መንፈሳዊ ጸጋ ክፈልዮም ይኽእል እዩ። ስለዚ እዚኣ መሰረት ኢና ግን ገብር ቆሮንቶስ ምዕራፍ 7 ቀዳማይ ቆሮንቶስ እዚኣ ተምህረና ኣብ ጾም ኣብ ጸሎት ጊዜ ክፈላለዩ ከም ዝግብኦም። እሱ ናይ ስጋ ስራሕ ሰሪሕካ ስሙለኮ ግብረ ስጋ እዩ። ናይ ስጋ ስራሕ እዩ። ናይ መንፈስ ስራሕ ይኾነ ናይ ስጋ ድልየት ንረኽዕሉ ይምበር ሰብ ዝረኽዕሉ ይምበር ካብኡ ንውሉድ ዝውለደሉ ልቁም ነገር ብዙሕ ተባዝሑ ልብል እዩ። ካብኡ ካብ ውሉድ ሓሊፉ ትግበር ግን ናይ ስጋ ድልየት እዩ። ናይ ስጋ ስምዒት ልምርዋይ ጥራሕ ይምበር ምንም ትርጉም የብሉን ካብ ውሉድ ዝሓለፈ። ስለዚ ናይ ስጋ ስራሕ እዩ። ናይ ስጋ ድልየት ምፍጻም እዩ። እዚ ስለ ዝኾነ ኣብ ጸሎት ኣብ ጾም ጊዜ ግን ክንፍለ ከም ዝንኽእል እዚና ኣብነት ክንገብር ዝግባእ ከይፍትነና ምንታን ኣብ ጾም ርክብ ክፍጸም ይግባእ ናይ ስጋ ስራሕ ንምንታይ ድዩ ዓንቶ ዝሙት ከይፍጸም እታ ጾምሲ ለቶም መናእሰይ ናይ ስጋ ድልየቶም ተጥምመሎም ተህምመሎም ኢሉ እንድሕር ብትክክል ጾም ኮይኑ እኮ እሶ ይረአየን እንድሕር ዝጸውም ዝሰግድ ጾሙ ዝውዕል ምግቢ እውን ዝቕንስ ሃውን በኣግባቡ ዝሰግድ እንድሕር ኮይኑ ሰብ እቲ ናይ ስጋ ድልየት ኣይረአየን። ካብኡ ብልተፈለየ ስሙ እናጾምና እናተባሃልና ድሓር እውን ወፂና እስካብ 9 ሰዓት ጸኒሕካ ሙሉእ ልዕሊ ዓቕምካ ግጥም ቢልካ ትበልዕ ትሰቲ ጥዑም ትበልዕ ጥዑም ትሰቲ ተኮይኑ ዳርጋ ዘይጾምካ እዩ። ስለዚ ትስጋ እውን ይቅስቀስሎ እዚ። ስለዚ ትናስጋ ስራሕ ደሞ ወይ ካብኡ ክፍለ እየልካስ ላኡ ትምለስ ተለኻ ምብላዕ ስታይ ዲማ እሱ ከይቅስቅስ ኮዩ ዝሙት ከይመጽእ ስርቆት ከይመጽእ ለወልና ይትቀድሙን እዚ እዩ።
حيل خيمص تمكحت خيمص ناي سغا دليتات زيوم زطمم يتصوم ስለዚህ ትናስጋ ስራሕ ተተፈጽሙ በደል እዩ ናይ ስጋ ኢኻ ትሰርሕ ለኻ ልክዕ ከምቲ ኣብ خليك ግዜ ትገብሮ ኢኻ ትሰርሕ ዘለኻ ምን ለመንፈስ ለነፍስስ የተገዛኸይ ፍቃደ ስጋ ስለ ፍቃደ ነፍስ ምግዛእ ማለት እዩ ጾም هذه ፍትጾም ግዜስ ናይ ነፍስ ጥራሕ እዩ ዝሕሰበሉ ናይ ነፍስ ስራሕ ጥራሕ ይስርሕሉ ቶም ስራሕቱን ከም ትኩል ግዜ ንገልጾም ጾም ጸሎት ስግደት ምጽዋት እዮም ዝስርሑ እምበር ካልእ ይስርሑ ነብጾም ግዜ زي مخانو استوعبنا أي فقدن يو أبصم ركب أي فصمن لمنتاي دا خردو خمهارو جنالهم أو كالي حدار تنك خمس بالحسن الحرني خوينو تاسبيت بدن بخترداء تساي بدن بخترداء نيو ترديهم ترداديهم يقرين نايلكا بتعجستي يكوزيشن في كل جزء تعجستي تعجسوا إنك أهوية لكل نجر تعجسوا بتعجستكم وما تعجستكم وتهتقريوا على نفسكم ويتانا أملاكنا بالحين أيسكم سوسونا وينجل بتعجستهم يخون نفسكم جنزبت قروا ناي منكس سمعت التخون لكم نفسكم بتعجستي سيطان بمتى يشنف بتعجستي يشنف كل جزء زي كل جزء خنت يخن ردو أزجبنا سيطان بصالات بصوم بخلو خشنا في خلي وانا ذا شنف وجن تعجستي ذا شنف خاو كلهم بالعالي نادى لخا محداق مالتي تعجستي سبت صرفكات الله استعجز كار اسخادين كات تحلفت لخا زي تعجستي سجاد ليت زموت سمعت لا تسمعك تعجزك سمنتك قرطيتك فك اي غريني لك تعجزت لها بزي زشنف ابصوم غزي زي فقد مخانو كنعجز كم زلنا كنمخاخر كم زلنا نغلصنا او خالي غزيو انتخونه حد حتو زقرب غبره سغا فصيم كاسي بيتكريستيان يتودو يتون زبل حتو يقرب يو بمسارته البيتكريستيان كتاعتو تخوينكا تدالي خاخت أنحز جبكا سون حج وزي ويو سبعي سبيتي بيت كريستيان كأتون دحر كوينهم كقاربون تخوينهم سلسته معلتي خصورين يوم مجمريا كسجاخ نصون يوم سلسته معلتي زيون كم مصحف قدس مسرت تغيريو تسرعت وزيو بولب ولد يكونن داويت لأبياتار لبهال ليك كهنات سأول لبارورات اللهم سأول تسأليه شفتان تلوت أميو لبيت እግዚአብሔር ከይዱ ናቤት እግዚአብሔር ከይዱ ዝብል ዓደለካ ጦሚና መስሐሻ ክረይ ይልወል ተካህን ይብለክ ቅዱስ መጽሐፍሞ እንዴት ጎሩ ካብንስትኩም ካብ ተፈለኩም ይልወም ሰለስተ መዓልቲ ገርናልና ሰለስተ መዓልቲ ገርኩምስ እኹል ይሉ ካፍትናዓቶም ዘይግባ ለካህናት ጥራሕ ዝግባ ነበረ መስዋዕትና ኦሪት ማለት እዩ መስዋዕት ኦሪት ለነበረ ካው እንጀራ ልዕሊፍ ይብዎም በሊዖም ይብል በዚ ሰለስተ መዓልቲ ክጸርኒኦ በዚ መሰረት ገሮም እቶም 318 ሊቃውንት ጳጳሳት ሩታና ሃይማኖት ሕግ ለውጹ ሰለስተ መዓልቲ ቅድሚ ስጋ ሆዶም ምቅባልካ ሰለስተ መዓልቲ ክትጸረለካ ይዝብል ካው ደሞ ስጋ ሆዶም ምስተቀበልካ ብድሕሪ ደሞ ክልተ መዓልቲ ካብ ርክብ ስጋ ክትጸር ድሕሪ ተቀቢልካ እዩ ድሕሪ ተቀቢልካ ስጋ ሆዶም ድሕሪ ወሲልካ ኮይንካ ክልተ መዓልቲ ክትጸንሐለካ ርክብተ ይፈጸምካ እዚውን ከምታይ ተወሲዱ ካብ ዘካርያስን ኤልሳቤጥን ዘካርያስ ካህን ሊቀ ካህናት ይነሩ ኣብ ቤተ መቅደስ እናገልገለተሎ መልአኩ ቅዱስ ገብርኤል ተርእዩ ወፍት ቤተ መቅደስ ተህዝብ ታኾይኒ ደንጉ ይብሎ አውዶ ተቀሲፍዶ ብዙ ሐሳብ ሐስቦም ደገፍቲ ቤተ ክርስቲያን ውሽጥ ዘለው ታኾይኒ ህልም ይለም መቅደስ እናወሉ ስግንት መልአክ መጽዩ ዘካርያስ ጸሎትካ ተሰሚዑ እዩ ዕጣን ካን ጸሎት ካን كل زقرب كايو أو እግዚአብሔር ቅድሚት በጽሕ እዩ ተዘኪርካ እዩ እግዚአብሔር ሞ ክትወልድ ኢኻ ወድኽ ክትወልድ ኢኻ ስሙ ደማ ዮሐንስ ክትውለድ ኢኻ ኢልዎ ለሐር ዮሐንስ እዚ ምስ ወሎ ዘካርያስ ኣነስ ሽማግለየ ሰበይተይ እውን ዕድማ ሓሊፍ እዩ ሓረግቲያ ካመይሊ ይኸውን ኢሉ ተጠራጢሩ ተማጉይትዎ ኣነ ኣብ ቅድሚ እግዚአብሔር ዝቀውም መልአኩ ቅዱስ ገብርኤል እየ ናይ እግዚአብሔር መልእክተኛ እየ ስለዚህ ክኾን ዝግብኦ ነገረይ ስለዚህ ኣመንካኒ ክሻብ ዝውለድ ህፃን በሃም ክትኮን ኢኻ ክትናገረይ ትኽእልን ኢሉ ምልክት ይብዎ ካብኣት ዓጽይ ወፂ ምንም ክናገሮም ይኻልልቶም ህዝቢ ድሕሪ ግን እምድህረ ክልኤ መዋእል ጸንሰት ኤልሳቤጥ ካፍቲ ቤተ መቅደስ ምስ ወፀ መስዋዕት ዕሪጉ ኩሉ ዕጣን ገይሩ ቀታ ሰሙን ወዲኡ ማለት እዩ
تأبريتو تا سمون مسودة قدس مصحف وانجل لوكاس معرف حدا 5 نغرنا مالتي قد تخيدو لام مندرو لا سويتو مسخدغن كراخبي بلاي كلتا معالت تعكيسو كلتا معالت تعكيسو دحر كلتا معالتي يوحنس مدمق تصنيسو ندرك الاموال تصنست دحر كلتا معالتي سالساي مالتي يلفت سالساي ليتي ركب تفصيمو مدمق ملكوت برهان لخونه يوحنس توليدو مالتي كاوزي يبيلو دحري مقراكا كلتا معالتي سالساي معالت خفصم قدم مقراكا سلسته معالت لولنيو بچراش ግን سلكال تصلي تخوينكا اغل بيت مقدس سمنتك تحصيبك لا بيت مقدس ييتون لغزيو لا بيت كريستيان ييتون افت دغ خوينكا ግን چدان تامر كالي صلوتك كتبصح تخليخا تحصيبك سمنتك ركفصيبك تعلتسو نزي قدس ناغلغلوت زيولو نزغلغل ግን كهن انت خوينو بيت مقدس كهن تداليل نبر ግን حلم ليليت ون لبحالله حلم ليتي ون زفسسلو تعيخنا كل فطر ያው همصلا اسنيات سويت تريو ويسبا يرايا ازي زنيتي بحال بمصحف قدوس زنيتي يزبحال اسن تفاسيسو وانت زاري لكبر بيت كريستيان لنصحنا خبال اياتون ግን እቲ ኾነይሉ ባዕሉ በተግባር ለገወረዩ ያቱን ስለ ዝንየት ግን ማህልየት ተልዩ ኸዚ ለቤተ መቅደስ ያትንበር ተሐጺቡ ኻቲ ፍቀዲ ትዝንየት ሕልም ለይት ተቆይኑ መሰቤት ተቆይኑ ብሱር ላኡ ኻቲ ይግቡን ለምንታይ ለማህልየት ካቱ መኾኑ ላፈለጠ ኸገልግል ኽጥንቀቀለው ካህንዩ እቲ ምእመን ደሞ ኩቀርብ ተቆይኑ ኽዳለለ ይለሎ ተነጊሩ ወሎ እንተ ዘይ ኾይኑ ግን ተሐጺበ ኻቲ የለውሽት ይክብል አይግቡን ክደፍር ይውልን ለገልግሎ ክሰምዕ ክመሃር بركات كقبل ينبر زغلغلو حساب الليل زغدس يولن عب دغ خوينو فت تقابيته كريستيان كوينو كدامز كمهار كسمع يخليو كلهم توم ناس غادليتاتنا بمتايم لشنفو بتعغستي ስለዚህ تعغست كله سواي سبيتي كردادو يزغባ انبر اب ابي صوم كم زي فقد اب فتح نغستون غليصولنالو اب ابي صوم اي فقدن بتالاي يلو عصامونه همامات مفسنو همامات ركب زفصم مفتا سمون الساسي مستم سقلت غويتا اي زمدب يبل بونت مستم سقلت غويتا اشعيتو زخاله ጫምኡ ወፂኡ እሸኹና ተወቀ እንቅፋት ላ ተወቀ ክቅኒ ዝገብሩ ብዙሓት ለባማት ብዙሓት ዓበይት ንሪኢና ብዙሓት ወጣታቱን ጫምኡ ወፂኦም እናሰገዱ እናጸለዩ ጥራሕ እግሮም ልንቀሳቀሱ ስኳ መከራ ተቀቢሉ 6666 ይግርፋት بشنكر لا تشنكر بخويناتنا توقع ما بدل زي ولا أملاخ ناينا بدل تشكيمو ناينا حاتيات بناينا حاتيات سو تقد قاعد خوين أنا نزع خمسة غير النالكا وعلتها خلا فلتكا خمسة يكفز أمزل لومبر ركب أي فكتن بتخكل عبيت كريستيان تحسولو صوم تحسولو تمخا خيركا ترى داديخا أيخو خنزل لو زبل أي ملختنا زيدنا كلنا استوعبنا لك أنتون مهران ونطيق هاوزي زي بهرات الليون بتهونا حضريتها تحطنا حطه هنملس مخنا باسم እግዚአብሔር نجلس وسبحات ለእግዚአብሔር አብርሆት ሚዲያ